ጸብጺኦም ኣለዉ። ነዚ ፎቶ ዙላስ ገለ ዶ ይትብሎ? ከመይ ኢኻ ትገልጾ ንፎቶ ዙላ? እስከ ግለጸኒ ንፎቶ ዙላ ሕጂ። ፎቶ ዙላ ኣነ ሓፈሻዊ ነዞም ናይ ቅድሚ ሕጂ ዋላ ተዛሪበ ነይረ እንድየ፣ ኩላኩም እዞም ኣሕዋተይ። ፎቶ ዙላ ከዓኒ ብሓፈሽኡ ጽቡቕ እዩ። እዚ እምብዛ ክኸፍእ የብሉን። ገለመለ ገለ ገለ ሰባት ኣለዉ ውልቃዊ። ፎቶ ዙላ ሓወይ፣ ብፍላይ ሕጂ ንስኻ ስለ ዘለኻ ናይ ኩሎም ወኪል ናይ ካሜራማናት፣ ውልቃዊ ህይወት እንድሕር ኮይኑ እትረፈና፣ በቃ ክተርፈና ደልየኒ። ንሰብ መሃሪ መሃሪ ነገር፣ እቲ ሰብ ዕድልና ግዲ ኮይኑ ነቲ ሕማቕ ሕማቕ ይድሪ። ግን ሓደ ሓደ ግዜ ውልቃዊ ህይወት፣ ውልቃዊ ማራ ውሽጢ ዝኣተወ ውልቃዊ፣ እነዚ ጥርሐን ጥርሖም ከለዉ ገለመለ ድመጽእ ሲ እንታይ እዩ ከርብሓና ንዓና? ኩላህና ፍጡራት ኢና። ሓንቲ ይገብረልናኒ። ስለዚ ፎቶ ዙላ ሓወይ፣ በዚ ኣጋጣሚ ተስፋ ገብር ከም በዓል ኤማ፣ ኤማ በይ ጠፊኡ። ሓደ ኸኣ ነይሩ በዓል ፎቶ ዙላ ኸኣ ደሓን ይኹን። ኣሎ፣ ወሳኒ ካሜራ ኣሎ፣ ኣሎ። ወሳኒ ካሜራ ገለበለ። ሕጂ ሓደ ዓይነት ሽም ኣምፂኦም ፎቶ ዙላ እንድሕር ኮይኑ ፎቶ ዙላ ኢሎም 10 ኮኑ። ድጄ እንድሕር ኮይኑ ድጄ 10 ኮኑ። ዋላ ብፖለቲክ ተፈላለ፣ ዋላ ብሃይማኖት ተፈላለ፣ ኣሕዋት ኢና ፎቶ ዙላ ሓወይ። በዚ ኣጋጣሚ ናይ ኩሎም ካሜራማናት ንዓኻ፣ ክቡራት ኣሕዋትና ኢኹም። ካብ ሰብ ኢኹም ተፈጢርኩም። ብድምፂ እንተተሓባእካ ኣብ ትኸዶ የብልካን።